ሶሎስ 13 ለካቲት 2018 ዓመተ ምህረት ድሕሪ ሳዋ ምውራደይ ኣብ ዋህዱታት ኣብ ቤት ጊዮርጊስ ዝበሃል ቦታ ኣብ ዝተመደብኩሉ ግዜ እዩ። ስድራይ ከይረኣኹ ዳርጋ ዓመተይ ቀሪቡ ስለ ዝነበረ ብዕረፍቲ ምኽንያት ንገዛይ ኣብ ዝኸደሉ ዝነበርኩ እሞት ከምቲ ልሙድ ኣብ ዕዳጋ ሓሙስ ምስ ተረኸብኩ ግን እዚ ዘይበሃል ሪጋ ፀናሓኒ እሞ ካብ ዝሰለጠኒ ከም ኣማራፂ ብምባል ኣብ ናይ ደቂ መሓርን ናይ ሰገነይትን ከም ሰበይ ሪጋ ሰራዕኩ። ድሕሪ ነዊሕ ሰዓታት እውን ሓንቲ ናይ 56 ዓቕሚ ሰብ ትፅዕን ፃዕዳ ታታ መፀትና። ትርፊ ምፅዓን ስለ ዘይፍቀድ ሴዳ ዘይሓዝኩም ውረዱ ከይተቕፅዑኒ ኣውሲስታ ሓበሬታ መሓላለፈ። ድሕሪ እዚ እቶም ሴዳ ዘይሓዙ ምስ ወረዱ መኪና ተበገሰ። ኣብ ጥቓይ ዝነበሩ ሓደ ዓብ ሽማግለ ሰብኣይ ድማ በስመ አብ ወወልድ ወመንፈስ ቅዱስ ብምባል ጸሎቶም ደጊሞም ንኩሉ ነገር ጸሎት ከም ዘድልዩ ኣዘኻኽሩን እሞ ኣነ እውን ጸሎተይ ደገምኩ። መንገዲ ስመራ ሰገነይቲ ድማ ኣህዲልና ጀመርናዮ። ኣውሲስታና እውን ኣየፀምውናን ጥዑም ደርፍታት ቀደም እንዳቀያየረ ኣየሰልችውናን። ኣብ ከምዚ ኣጋጣሚ እምበኣር ደርፊ ናይ ተስፋይ መሓሪ ፊሒራ ኣታሊሎማ ትብል ደበኽ ዝበለት ደጋጊኺ ለሚነ ዘሕዝን እዩ ዘመንየ ሞት ሕሱም ምርጫ ወሲንኪ ኣቋራጭ ጽምዋ መሪፅኪ ከም ዘፍቀርኪ ዘይትነግርኒ እንታይ ነውር ኣለዎ በይንኩ ስምዕ ገና ተቐዳመይቲ ማይ ቤት ጥራይ ምስ ሰማዕኩ ብዘኽርን ድሕሪት ተመሊሰ። ኣብተን ቀዳሞት ኣዋርሕ እግረይ ኣብ ቤት ጊዮርጊስ ዘንበርኩለን እዋናት ነይሩ። ኣብታ ዝተወዛዕ ኩሉ ሓይሊ ዝበዝሑ ኻባይ ብዕድመ ዝዓብዩ እኳ እንተኾኑ ኣብ ናትና ክለ ዕድመ ዝርከቡ 2 ኣዋልድን 4 ወዳትን ፀንሑና። ምሳይ ዝተወዝዑ 3 ወዳትን ሓንቲ ጓልን ድማ ተፀንበርናዮም። ነቲ ቦታ ነቲ ሰራርሓ ንመጀመርያ ግዜ ንላለዮ ብምንባርና ኩሉ ነገር ይሓድሽና። ብፍላይ ኣነ ነቲ ኩነታት ፀሊአዮ ቀጨውጨው ኢሉኒ። ሓደ ግዜ ሪጋይ ኣኺሉ ምግብና ኣብ ዝወፀኹሉ ግዜ ብርቱዕ ክራማት ብምንባሩ ለይቲ ማይ ክሃርም ስለ ዝሓደረ ሓዊ ቀልጢፉ ክናኸሰለይ ኣይከኣለን። ሰዓታት ቁርሲ እውን እንዳኣኸለ ኸደ። እንተ ኣነ ግን ሓዊ ምንኻስ ኣቢኒ ብትኪዕ ክብል ዓቕለይ ኣፅበብኩም። ድሓንቲ እቶ ሓንቲ ካብተን ኣብኡ ዝፀንሐትና ጓል ማለት ሳራ ጓል ጋንታይ ሕማቕ ሪኣ ነቲ ኽርቢትን መሽረፈትን ካባይ ተቐቢላ ብዙሕ ግዜ ከይወሰደት ኣቃፀለቶ። መንገዲ ምስ ወዲ ዓዲ ክብልኹም ከምዚ እዩ በልኩ ድማ ብልበይ። ካብቲ ተዋጢረየ ዝነበርኩ ኩነታት ከዓ ቁርፊ ኾሰኒ እሞ ናይ ሓጎስ ፍሽኽ ድሕሪ ምባል ኣብ ጎና ኮፍ በልኩ። እዋዕ ንዓባ እንታይ ዳ ኮፍ ትብል ሽጉርቲ ኻባ ቕርድዶ ሰዓት ናይ ቁርሲ እኮ እንዳኣኸለ እዩ ተስዳ ማዕረይ ብምባል ሽጉርቲ ቕርድድ ከም ዘለኒ ኣዘኻኸረትኒ። ንሹምየ ተረኛ መጋባይ ወፅየ እምበር ዳርጋ ኩሉ ሳራ ኣዳልያቶም። ብድሕሪ እዚ ሳራ ኣብ ኩሉ ነገር ክትተሓጋገዘኒ ጀመረት። ኣነ እውን ነቲ ሃዋህው ብመጠኑ ክፈትዎን ክለምዶን ጀመርኩ። ሳራ ኣብ ከረን ተወሊዳ ዝዓበየት ኮይና ንኽትሪኣ ዘብህግ ስሩዕ ቁመናን ምስ ሰብ ናይ ምርድዳእ መንፈስ ዘለዋ ምልክዕቲ ጎርዞ እያ። ብፍላይ እቲ ስሩዕ ደርግስናን ናብ ጸሊም ዝኸደ ሕብሪ ዝውንን ከናፍራን ንኽትሪኦ ዘብህግ ኣደይ ማርያም ተኣኒና ዝሰርሖተይ ዝመስል። ሳራ ኣብ ጠበያ እውን ኣዘያ ምስግንቲ። ምስቲ ሕፍረት ዝዓብለሉ ኣዘራርባኣ ንዓኣ ዘይፈቱ ጎበዝ ይከሰስ እዩ። ጽቡቕ ጌርና ንኽንለማመድ ብዙሕ ግዜ ይወሰደልናን። ደቂ ጋንታና ግን ናይ ክልቴና ምሕሾኽሻኽን ምቅርራብን ይፈትውዎ ይነበሩን። ብኸምዚ ኸዓ ኣብ ኣኼባ ብዙሕ ግዜ ንንቀፍ ነርና። እንተርክብና ግን መሊሱ ክወስኽ እምበር ክዝሕር ኣይከኣለን። ድሕሪ ግዜ ግን ሓደ ሽግር ተፈጥረ። ናይ ኣብቲ እንዳ ጋንታ ፀዊዖም ንኻልኣይ ብርጌድ ከም ዝተቐየርኩን
نصبحيتو نبراتي طرنيفه كبغس كم زلن تنغرني ساري نزم السمعت بفصم كتقبلي كالتن حقي حيش انا والنجر ودد اخوين النمر بفصم كغيري مرص اينبركون مغنياتو بتغانتا مچو اني فتيه وينيره بفلاي ناي سارة حليوتن تقداسنتن كاب تقاين كاب غونين كفلاي مرص اينبركون انت خونا جن زغبرو سلا زينا براني نتا وتهدرنا يلا لمبراي تمانو انت بالمسلا ذكيره سقمرصكو نصباحيتو خباب ساعات 4 ناي مشت كا نابت حدش برغيدي نخخيد طرانفكو نخلم دق غانتا يدحر مفناو بورسيالي الى تبقسكو ساريا باف دق خوينا خصبين دحر مصنح بورساي تقبيلا نختفان وني مساي تبقست دحر قرم متروتات كا تطويلنا ناي مفانو علال كفتنا ساري عبورساي انا خيستو على كل زاتو وتسال فريم او تيا كم هي وبركتت اللي حقي فاد حرمس عمد ما بسلام أتو ملس قنداي كان بزسم من زخصبي إلى مريق أنا بعد حويسات فانوتني عبت زغدكو حدش قانتا قنات صبا غير خيتلالقوم حدش سرح سلازمته مرح حيلنا زتوسونو سبات غزاز حلو وارديا قديفكم قالوا كلهم تدالو صباح سرح لنا بمبال نمعالتات بسرح مقنيات كم ننقساقس تحبرنا انت انا جن انت سبع الدلي وي ونغا شايلوم شلاليلوم ني فلتن مستم وارديا غزاز حلو ودا اترفوني نتبوتا خلوم دو بزح غزي يوسيل لي مقدالكا زي كونه مقادل تخاي تصبقلكا تبلني راساري كم بعل سارا دق غانتا خركب سلا زي كالكون فصيمي فتخون أتابعت حداراب قريف تقمت زنبرت من أصحافتي مسودة صحتي لا تمتصن بمنبارة نسات ريات الزناقة عن زنبرت انت مساري جن كي تراقبنا نوبيح جزي خوين كام معالتات حدا معالتي كابتن نايك قدما هادوي زنبرت قوال قانتاي عب حدا غورس نراقب امو بهانك وتخاخنا على الجمرنا بب حدا ونقول لهم دك قانتاي دايوم كحت تجمركو تحرق العلال داي ساريكا كم يلا إلى مسحاتت كواغن سارة دحر مبال بنبعات تنخنغت انت انا موغان كوينني سارة انتي كوينة دي دقيمة حاتت كوا أريان بنبعات اندات تنخنغت جوسي تشكاني خا سارة بطعمي أمينات كانيرا لبا خيفتا دمو هيواتك نسغاقن نزحتتك حتى فقر الشلاليل كحليفك يا أخي أكل كم سو كمان يكوترك ولا أنا نأخذ خون سوا يكون كوني الكاخ زي تردى بعال حدارن أب حد ولا عن مخانك حبيك الله جوس بحق كان فترتي صار لو فترتك نازل بسم سمعته كنت تصوري كالت بكى نفسات فيها ويساري معري اندا بلد كم حسوم على الكيسة عمان قوخا هندبت كتفلتك صاري بسنك خيا مويتا بلد النبعاوتا انت انا قنت بلا نزنا برد حلم دي قاعد يحوس وسيلوني ابزل لغوت عني لا ترفكو اتالي لوما مبرر ادهلي لوما اتاتالي لوما ادهلي لوما عشال عدنا بجلقعو غنا خي شوته وتخيو بأوانو حزن زمته جنة سماي برهان صحي بينا بحيتاتو حبور لي قريبا جنة سبرقم سبتعم كبهال حقيو سارالو وها فترة مخانا هسيوا كل سب حد خوين سلازي السمعة سبك بدلني إلى بفتصم يا زي تحسب قال خابتهم بركبنا زي حقوس سبات ندخاب قدايفنا عين خطري إلى مسودات متصن زنبرت حفتي بعن ساب كلنا أبو موبايل سيلو سبيتي كم زخونة أب حد ولا عم خوانين جيجا حبريته يبوم كم زتا للوادي حري سميعيو قبل بدم موجيه أتزحزن جن ساري دحر موتانا تخطفان ونخلا هي بذهبت النسء الفريم
ከም ልማደይ ካብ ቦርሳይ ኣውፅአ ንኽሪኣ ክብል ካብ ኢደይ ሸተት ኢላ ምስ ወደቐት ብድሕሪት ኣነ ዘየስተውዓልኩሉ ደብዳቤ ናይ ሳረይ ምስ ኣንበብክዎ እዩ። ጆሰይ ብኸመይ ከም ዝጅምሮ እኮ ጠፊኡኒ። ፍቕረይ ናተይ ጽላለይ ደባበይ ዝብሉ ጥዑማት ቃላት ፍቕሪ ሕሹኽ ክብለካ ኣብ ዝፍትነሉ ግዜ እንዳተረዳእኒ ልሳነይ ከም ልሳን ሕፃን ወልደፍደፍ ክብል ይዝከረኒ እሞ እቲ መሰረታዊ ነገር ጽባቐ ቃል ዘይኮነ ልቢ ምዃኑ እንታይ ኣሚንካ ልበይ ዝህበካ ህያብ ተቐቢልካ እባ ምሳይ ነበር። ጆሰይ እመነኒ ከም ዘፍቅረካ ክእምነካ ኢለ ኣይኮንኩን እንታይ ደኣ ምሕሪ ስለ ዘፍቅረካ እየ። ትምኒተይ ኪንዎ ትምኒት ወላውነት ዘይስገር ዝመስል ሰጊሩ ናብ ጋዲ ክቕየረለይ ባህገይ። ጆሰይ ግዜ ምእዙዝ ነይሩ እንተዝኸውን ሓንቲ ነገር ማእዘዝክዎ ኣብተን ወትሩ ምሳኻ ዝረኸበለን እዋናት ግዜ ምቁፃር ከቋርፅ ማእዘዝክዎ። እቲ ምንታይሲ እተን ግዜታኣተን ካብተን ዝበለፃ ናይ ህይወተይ ግዜ ኢለ ስለ ዝሰሜን ዓለመይ ነታ ውቅብቲ ዓለም ረኺባ ብፍሳሕ ዑረት ስለ ትካይድ ድሕሪኡ ዘሎ ግዜ እውን ባሕታውነት ተሰሚዕኒ መታን ዑደተይ ከይቋርፅ ወላብ ዘየለኻሉ ምስ ስእልኸ እየ ዝዕልል ኣየውኡ ዘሎ መቐረት ንግሆ ተስኤ ምስልኻ ብዓይነይ ምስ ረኣኹ ካብ ምግብና ካብ ዋርድያ ወይ እውን ካብ ስራሕ መፂኻ ድምፅኻ ምስ ሰማዕኩ እንዳተረዳእኒ ንልበይ ደስታ ንኸናፍረይ ከዓ ፍሽኽታ ይዓስሎ ሰላም ዘለዎ መዓልትኻ ይውዕል። እቲ ተፈታዊ ኮኸብካ ንዓይነይ ክደጉሕ ድሙቕ ፍሽኽታኻ ንልበይ ክወግእ ፍሽኽታ ስናንካ ንውሽጠይ ክኳሕኳሕ ጣዕሚ መጽሓፍ ቅዱስ ዘለዎ ምኡዛት ቃላትካ ንእዛነይ ክዓንግል እንታይ ኣለዋ ህይወት ካብ ዝንላዕሊ ኣይርድኣንን እዩ ምንባር ብዘይ ፍቕሪ። ጆሰይ ኣብዚ ሕጂ እዋን ንስኻ ንዓይልካ ተሓሪኸ ዝተፈጠርካ ሕሩየ ይኸይለ እየ ዝኣምን እሞ ፈጣሪ ንትምኒተይ ናብ ጋዲ ይቐይረለይ ኣሜን። የፍቅረካ እየ ጆሰይ ካብ ንሕቑፍኻ እትበይ ክሰራ ነዚ ምስ ኣንበብኩ ብፍጹም ክጽለል የደሊ ሰዓን ምስ ተባዕለይ ንሳረይ ብዙሕ ጉዲ እያ ከም ዝበደልኳ ድሕሪ ተረዲእኒ እንታይ እሞ ይዓብስ ኩሉ ነገር ድሕር ሞታ ኮይኑ ኣታሊሎማ እምበር ኣዳህሊሎማ ኣታታሊሎማ ኣዳህሊሎማ ሰንካም ዕለት ዝደምዘዘት ነይራታ መዓልታ ሓያል ቀዝሒ ህወውላ ንፋስ ናይ ወጋዕታ ብዝኽሪ ሳረይ ንድሕሪት ተመሊሰ ክሓስብ ከይትርዳእኒ ሰገነይቲ ስለ ዝበፅሕኩ ናብ ገዛ የምራሕኩ። ንጽባሒቱ 14 ለካቲት መዓልቲ ፍቑራት ብምንባሩ እታ ካብ ሳረይ ዝተቐበልክዋ ስእሊ ፍሬም ምስላ ዝሓዘት ኣብ ቂድመይ ገይረ ብቐይሕ ሽምዓ ኸቢበ ነታ ካብ ዛንታይን ዛንታ ሳረይን ተመርኪሳ ዝተደርፈት ኮይና ትስምዓኒ ደርፊ ናይ ተስፋይ መሓሪ ፍሒራ እንዳሰማዕኩ ንሳረይ የቕሬታ ይሓታ